ካብ ናይ ውፉይ ንላዕሊ ጌርና ኢና ተቐቢልናዮ። ንኤልሳ ጭሮም ከምኡ ጌርና ኢና ተቐቢልናያ። ዋ እንታይ ኮይና ኢና ኣፈወርቂ ንጋገብቲ ገለገለስ። ስለዚ እዛ ምስ ደቂ ሓማሴን ከዓ ሕና ተባኢስና ኣለና ክንዕረቕ ኣለና እንተ ደኣ ኢሉ ሰብሲ ዋ ንምንታይ ንጸልኦ? ና ኣበይ በፂሕኩም ክትዕረቑ? እንዳተቃተልኩም ክትዕረቑ? ደም እንዳጠብጠብኩም፣ ደም እንዳጠብጠበ ክትዕረቑ ኢልኩም እቶም መን ከ ክዓርቀኩም? ኣብ 33 መንበር ዝተራኸብኩም ኢኹም ትዕረቑ። በቃ ኣብተን 33 መንበር ምስ በፃሕኩም ኣብኣ ክትዕረቑ። ኣይትዕረቑን ግን ከም ዘለኹም ኢኹም ትኸዱ። ንሳ ጽቡቕ ኣለኻ። ንሳ ሰፍታ ኣብታ ኣብ ጽልኢ ሰራየ ሲ ኣብ ኮለጉዛይን ሓማሴን ክሓብሩ። ኖ፣ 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 ኖ። ሞ ሲልካ ሞ ኣነ ኣብ ጽልኢ ሰራየ ዝተመርኮሰ ዕርቂ ዘሎ ይመስለኒ። ኖ፣ ከም ዘሎ ይመስለኒ ኣነ። ዝያዳ ግን ኣፌ ጎስማይ ነቶም ኣብ ኤሮጳ ዘለዉ ወላ ነቶም ኣብ ዓዲ እንግሊዝ ዘለዉ ደቂ ሰራየ ደዊልካ ሲ እንታይ እዩ እዚ ጉዳይ ክትብሎም ትኽእል ኢኻ። ኣነ ኣብ ኣሜሪካ እየ ዘለኹ ጎስማይ። ከም ንሶም ዳ በቃ ብጎቦ እዮም ዝሕስቡለይ እምበረይ ወይ ብጎቦ ብቲ ሰራየ ዝረኽቦ ነገር እምበር ንሶም ዳ ንዓይ ዳ ህግደፍ እንዲዮም ዝብሉ ንሶም ዳ። ዘይንሶም ከኸመተ ገብረላ ኣፈወርቂ ግርማይ ህግደፍ እዩ። በቃ ንሱ፣ ዘይዳ ብኣነ ዝጥርፍዎ ዘሎ መንእሰይ ዳ ኣለማ ኣኼባ ዝገብርሉ ዘለዉ ንሳቶም። ንሳቶም ዳ ዘይ ኣነ ዝሃብኮም መንእሰያት፣ ኣነ ዝጠርነፍኩሎም መንእሰያት እንዳሎም ኣኼባ ዝገብሩ ዘለዉ። እንታይ ዓቕሚ ኣለዎም እዚኣቶም? ኣነ እንደ ዘይ ኣነ ዝሃብኮም መንእሰያት እንዳሎም፣ ኣነ ኺዱ ዝበልኮም፣ ከምዚ ጌርኩም ተኣኸቡ ዝበልኮም። እንታይ ንሶም ዳ ዋላ ሓንቲ እንታይ ስማዕ እስኪ ሓያም ክትገብራ ከለኻ ከምዚ ዶ ትብለካ? ኣይትልዕ ኢላ እንድያ ትህበካ። ንሶም ዳ ሮማይ ንባርነት ትልዕ ኢሎም ክኣትውዎ እዮም። እሞ በቃ ሕጂ ረዲእካ ኣሎ? ናይዞም ገዲፍካ ተዛረብ። በቃ መጎስ ማይ ብሩኽ ኣብ መዓልቲ ኩሉ ዓንደ ብርሃን ሰጒኩሞ። ጽናሕ ሓንሳብ ጽቡቕ ስቕ በል። ንዓንደ ብርሃን ሰጒኩሞ። ንሚኪ ሰጒኩሞ። ንሚካኤል፣ ኣማኑኤል ኣሰና ሰጒኩሞ። መን እዩ ሓደ ኸዓ ሰጒኩሞ። ነዞም ኩሎም ክትሰጉ ኣይትሓፍሩን ዲኹም ክቑርብተይ? ቁሩብ እንታይ ይመጸና ከይትብሉ እንዲኹም እየ። እሞ በቃ ሰጓጉቲ ኮይንኩም ክትርከቡ ሓማሴን ናብ ኮለጉዛይ ናብ ሰራየ ክትሰጉ ክትነብሩ። በል በቃ ብሩኽ መዓልቲ እሞ፣ ደሓር ክኣቱ እየ፣ ኳስትመር ይመጸኒ ኣሎ እሞ ደሓር ክንዛተ ኢና። ካልኦት ሕራይ፣ ንኸንቲባ ሸር በሉሉ፣ ንኸንቲባ ሸር በሉሉ ጥራሕ። ንዕጥራ ክንራኸብ ኢና። ሕራይ፣ ሕራይ፣ ክብረት ይሃብካ። ክመጽእ እየ፣ ኣብቲ ኤሮፓ ኸዓ ክመጽእ እየ እሞ ምሳይ ኮፍ ከብለካ ኣብቲ ቅድሚት፣ ኣብ ጎስማ ኮለጉዛይ ኢለ። ምጻእ፣ ምጻእ፣ ኣነ ዝደሊ ቅንዕና እየ ዝደሊ። ቅንዕና፣ በቃ፣ ፕሬዚደንት ናይ ሰራየ 33 መንበር ኣብኣ ክትራኸብ ኣለካ። እታ 33 ወኪል ናይ ኣውራጃ ሰራየ፣ ወኪል ናይ መንደፈራ ኣብኣ ኩጢጥ ምስ በለ፣ ወኪል ናይ ዓዲ ቀይሕ፣ ወኪል ናይ ኣኮለጉዛይ ኩጢጥ ምስ በለ፣ ወኪል ናይ ኣርባዕተ ሃይማኖታት ኣለዉ። ኣርባዕተ ሃይማኖት ኣብ ኤርትራ ታቦት ዘለወን ኣረኪቦም ኣለዉ ህግደፍ። ከኒሻን፣ ኮተሊክን፣ እዚ ኦርቶዶክስን፣ ኣስላማይን ቆጠን ዝበለ ትሽዓተ ብሄር ኣብኣን ዝተረኸበ ውፉይ እንተመርሐ እዚኦም 33 መንበር ፈሪሞም እዮም ዝህብዎ። እዚኣ ወላ ካብ ተሓቂ እዚኣ። ኣጎስማይ ወላ ካብ ሰሆ እኮ ኢና ኣዳሊና ዘለና። ንግዚኡ ንሓበር ከነውፅኦም ናቶም ናይ ሰሆ ከዓ ጸለውቲ እኮ ካብ ሰሆ ቀሪብና ኣለና ሓለፍቲ። ሰሆ ኣነ ኣይጠለምኩ ትሽዓተ ኣውራጃ ትሽዓተ ከተማ። ተረዲሽካ ኣሎ? ትሽዓተ ኣውራጃ፣ ትሽዓተ ከተማ፣ ትሽዓተ ብሄር፣ 27 ኣባላት ክርከቡ ኣለዎ። ኦኬ። ሶታ ተባዕታይ ኣንስታይ ክርከብ ኣለዎ። እዚኣ ተረዲእካ ኣሎ? እዚ፣ እታ ሓቂ ንሳ እያ። ተዘየለ ዕርቂ ኣብ ኮለጉዛይን ሓማሴንን ኣብ ጽልኢ ኮነ ሰራየ ኣይትሕሰብዎ። ደም ኖ፣ ኖ፣ ኖ። ድማ ደም ጥብጥቡ እንዳበልካ። ኖ፣ ኖ፣ ኣብ ጽልኢ ካልኦት ዝግበር ዕርቂ የለን። ወላ እዚ ኣነ ይድግፎን እየ። ግን ክዕረቑ ዝግብኦም እንተ ደኣ ኣልዮም፣ ኩሎም ክዕረቑ እወ፣ ክሳብ እታ ትራኸብ፣ እታ መንበር ስጋብ ዝራኸባ 33፣ ከም ውሕጅ ደምኩም እንዳፈሰሰ ዋላ ዒሕ በሉ። በቃ ባዕልኹም ዝገበርኩሞ እዩ። በቃ ግህዳ እዚኣ። በስ ከም ውሕጅ እንዳፈሰሰ ደምኩም በቃ ተጻወሩ። እንዳተኸታተልኩም ተራኸቡ። ኣብኣ ይራኽበና። ክሳብ ኣብኣ ግን ዝዓርቀኩም ሰብ የለን። ኣብኣ እንተተዓሪቕኩም ከ እተን በቲ ሓበራዊ ናባኹም እየን ክመጻ። እታ ክትከድኩም ተባኢሽኩም፣ እታ ከድኩም ትዕረቑ ኣለኹም። በቃ ውሕጅ እንዳወሓጀ ደምኩም ዒሕ እንዳበልኩም ተጻወርነት ግበሩ። እተን 33 መንበር ስራ ዝረኸባ። ኣብ ህግደፍ ደደዊልኩም ጉባኤ እዚ ሰላማዊ ሰልፊ ግበሩ። ሃየ ኣብ ስዊዝ ዘለኹም ክፍሎም መጺኻ ንዓዛ ኣጻውቶም ኣብ ፍራንክፈርት ዘለኹም። ሃየ ደቂ ሰበይ ከምዚ ነገሩ ክቋሰል እዮም። ሽዑ ዳሕራይ ዋሕዲ ናይ ሰብ ምስ ተረኽበ ብኡ ክሰዓር እዮም እዮም። ግርም ወዳጅ ዘረባ። ንዓጎስማይ ወዲ ገሪማ፣ ወዲ ኣባ ገሪማ፣ ወዲ ኣባ ገሪማ ክርስትያን እንድኻ። ዋ፣ ተባኢስኩም ኢኹም እሞ ተባኣሱ ንቐጻሊ ዶ ይበሃል ኮይኑ? ከመይ ኢልኩም፣ ስለዚ እንድሕር ዋ፣ ተባኢሶም ባዕልኹም ዝገበርኩሞ ህዝቢ ደባኢስኩም እዩ። ባዕልኹም እንዲኹም ጌርኩሞ። እሞ እንድሕር ተባኢስና ኮይንና ባዕልና ከዓ ንዕረቕ። እንታይ ጸገም ኣለዎ ድዩ? እዋ፣ ባዕልኹም ክትዕረቑ ኣይትኽእሉን። ኣብ ኣጀብጀብ እናበልኩም ደምፁ ህዝቢ ዝዓርቀኩም። ዋ እንታይ ፀገም ኣለዎ ድዩ? በቃ ገዲፍናዮ ገዲፍናዮ፣ ከምዚ ኢልና ተባኢስና ኢሎም ኣይዕረቁ እንዲዮም ኣሕዋት ባዕሎም። ኣበይ ገዲፍናዮ? ቆልዑት ዘኽተትናስ ገዲፍናዮ ክትብሉ፣ ስድራ ቤት እንታይ ኣብ ምንታይ ኣብፂሕኩሞም ገዲፍና ክትብሉ? ዋ እሞ ኩሉ ተባኢሱ እዩ ክነብር ማለት ድዩ ንቐፃሊ? እሞ እዚ ደኣ፣ እሞ ኣነ ክሕነቕ ደሊኹምኒ ኣለኹም ማለት እዩ። እዚ ባእሲ ናይ ኣኮለጉዛይ ናይ ሓማሴን ተሪፉ ሲ ኣነ ክሕነቕ እየ ማለት እዩ። ድቃስ ክስእን እየ ማለት እዩ። ንሱ እዩ ኣራብሓይ። ግደፍ እንዳ ኣፈወርቂ ንኹላ ታሕንቓ እምበር በይ ክትሕነቕ ንስኻ። የት በይ ክትሕነቕ ደኣ መንእሰያት ይሕነቑ ኣለዉ እምበር። በይ ክትሕነቕ ንስኻ ደኣ መንእሰያት ይሕነቑ ኣለዉ። በይ ክትሕነቕ ንስኻ። 33 መንበር ከይተረኸበት ኣኮለጉዛይን ሓማሴንን ግዝያዊ ዕርቂ እምበር ክቃተሉ እዮም። እዚኣ ፍለጥዋ። ወይ እዚ ወዲ ሓማሴን ለመም እንዳበለ ምርኩስ ኣደ እንታይ ይመስል ንውፉይ ክቐትሎ እዩ፣ ወይ ከዓ ውፉይ ንዑ ክቐትሎ እዩ። ፅባሕ ንግሆ ገለ ከይተምፁልና። በቃ እዚኣ ኣይፈተኽዋን እዛ ዓዲ እንግሊዝ ዘላ። ኣታ ትሳም ምኽንያቱ እዚ ወዲ ሓማሴን ሓያል ላሕማድ ሎቕማት ሰብ እዩ። ኣብ ግንባር ደቀባት ኣሎ። ኣብ ግንባር ደቀባት ሓላፍነት ኣለዎ። መን እዩ? ኣብዚኣ ስለ ዝብል ዘሎ ሒነ መሓር ተስፋ ሚካኤል ክፈዲ እዩ። ፅባሕ ንግሆ ከም ህበይ ከዓ ወጨጨጭ ከይትብሉና። መን እዩ? መን እዩ? በቃ ነብሶም ከሊእኩም ኪዱ። መን እዩ? መን እዩ እዚ ትብሎ ዘለኻ? እቲ ላሕማድ እቲ ቀዲመ ዝነገርኩም እዚ መን እዩ? ደሳለ ትካቦ ዝበሃል ላሕማድ ምርኩስ ኣደ ኢታይ። ደሓን ደሓን ጎስማይ ደሓን በቃ። እቶም ኣብ ኤሮጳ ዘለዉ ከዓ ንሶም ዝያዳ ኖ ኖ ኖ ኖ ኖ፣ እዚ ንሕና ፀጋይ ፀጋይ ኣበሎ ፀጋይ የለንዋ ፀጋይ ደኣ በቃ ናትኩም ፀጋይ ደኣ እንታይ ድዩ ዝበለ ፀጋይ ደኣ ንዕቀት ከምዚ ዝበለ ንዕቀት የለን። ናይ ሰራየ እዚ ናይ ሰራየ በቃ ልክዕ ከምዚ ናይ ትራም ናይ ምንታይ ዝራየ ንዒቑ እንዲ ኸይዱ ደሓን ናይ ፀጋይ የራኽበና። ትማሊ እኳ ክመሳሰሎ ደልየ ነይረ። ኖ ከንቲባ ዓርክኻ እንድዮም። ዋ ፀጋይ ትማሊ ንዒቕናይ ንዒቕናይ ዘረባ ደርቢዎ ይኸይድ በቃ። እዚ ቀሊል እዚ ምትእኽኻብ ናታትኩም ንሕና ኣካል ኢና ዘለና ኢልኒ። ከንቲባ ኣይትፅላእዮም ዓርክኻ እንድዮም። ኢሉ ትማሊ ንዒቕና ኸይዱ ንዒቕና ኸይዱ በቃ ከምዚ የለን እዚ ናታትኩም ጥርቅሽ ምርቋሸ ኢሉ በቃ እንታይ ኣሚኒ እንድዒ። ኣብዚ ያለወ ዘርሰናይ ዝበሃል ከ ከክንዲ ስድሪ ኮና ማጥረን ደቂ ጋሽ ባርካ ሒዙ ንደቂ ሰረ ምቕራብ ከሊእዎም ኣብዛ ባይታ ህግደፍ። ዋ ኣታ ጎስማይ ናይዘን ጋሽ ባርካ ረስኒ ኣለዎ ድዩ ፍሉይ? ከመይ ከመይ እዩ ደኣ ኣለ? ኣነ እንታይ ረስኒ ኣለዎ? ተደልዮም ፈውሲ ይገብራሉ፣ ተደልዮም ክታብ ይገብራሉ። ንሄለካ ደከኪ እንዲ ኢላ ኸውን ኣብኡ ሩሲ ዝኣተው እምበረይ ኣካላት ኣብኡ ኣብ ውሽጢ ኣትዩ ዝሓመሰ እምበር መፃወቲ ገይርዎ ንሄለካ ሕጂ ብታሕቲ ስንፅል ኢሉ ይሰምዓኒ ኣሎ ዝርኹስ። ኣነስ ከ ኣይፈልጥን። ኣነስ ከ ኣብዛ ኣብ ዓበት እየ 7 ዓመት ገይረ እምበር ኣብቲ ጋሽ ባርካስ ብዙሕ ኣይገበርኩን። ኣይፈልጦን ኣነስ ከ እቲ ከመይ ድዩ እቲ እንታይ እዩ? ይዓጥኖ እንደ ያድረካ ትኪ ገይረ ስለ ዝዓጥኖ ለመም ለመም እዩ ዝብል። እወ እቲ ቦታ ሙቐት እዩ ከዓ ይመስለኒ። ጠስሚ መዓርካ ጠስሚ ከዓ ኣለወን እንዲ ፀባ ሙቐት ኣይኮነን መሸኒትካ ትሕዛ ናብኡ ኮላ ባዕሉ እዩ ዝኣቱ። ከምዚኣ ጌርካ ምሽ ትርር ተሊካ መሸኒትካ ትሕዞ ኢኻ ምሽ። እንታይ ኣድራ ትማል እቲ በዓል ጥምቀት ክትገብር ከለኻስ ዛግራ ይመስል ጉይሙ ነሩ ትቕሓኻ ደቂ ኣንስትዮ ርእዮ ናይ ኣድራር ዛግራ ይመስል ጉይሙ ኢለናኒ። ነታ ክስታይ ሓረስ ገያ ከላ ነታ ቶርታ ከምዚ ኢልካ እግራ ፍጭል ኢልካስ ልክዕ ሓቋፊት ደርሆ ይመስል ጉይሙ ነሩ። ከምዚ ዋይ ሕጂ መንእሰያት ርእያ እታ ስእልኻ። እወ ርእያ እንዴ ሃዋርያ ኣብ ኩሉ እግዚኣብሔር ፅቡቕ ይሂብኒ ንዓይ ኣብ ኩሉ የጉደለለይን ክገርመካ። እወ እታ ደቂ ኣንስትዮ ነጊራ ኣላኒ። እታ ደቂ ኣንስትዮ ጉሩብ ኣለዋ እንደ ደቂ ኣንስትዮ ኣያ ኣፈወርቂ ረዮ ኣያ ድራር ረዮ ኩሉ ኣለዎ ኢለናኒ። እወ እቲ ስረይ ኣጋጣም ገይረዮ ነበርኩ።